ኣየናይ መዓልቲ ዝሒላ ትፈልጥ፣ ኣ? ጽዒቑካ እንኳዕ ግዳይ መጻኺ። ተን ፋክስ ኣትየን ዶ ይኣተዋን? ሰዲድክሎ? በጺሐን? እንታይ ጌርኪ? ኦ፣ ያ፣ ኣትየን ንሰንስ በጺሐን። ኦልሬዲ ከማን መልሲ ረኺበ ኣለኹ። ብጣዕሚ ጽቡቕ። ተን ኣቑሑት ኮና? ኦ፣ ተን ኣቑሑት ኣብ መንገዲ ኣለዋ ኢሉኒ። ትፈልጦ እንዲኻ ኣብርሃለይ መቸም። በቃ። ኣስመረት፣ በዚኣ ክንደይ ሰዓት ተዘራሪብና? ምእታወን፣ ምኽንያቱ ካብ ጽባሕ ንግሆ እንዲዮም ክድውሉ፣ ትፈልጥያ እንዲኺ። ኦ፣ እሱስ ሓቂ። ተዘይኣትየን ኣባያ። ሓደራኺ ኣትየን ከም ዘለዋ ክዚኣ ክተረጋግጽያ ናይ ግድን። ኦኬ፣ ሕራይ ደሓን እሱ ክሓቶ እየ። ስምኦን እውን ከምኡ ኢሉ ነይሩ ብቐዳማይ። ኣብ መንገዲ ኣሎ። ኣብኦም ካብ ትውከል እዚኣ በዓል ሕጂ ግዳድ መጻኹ፣ ሕራይ ክገብር እንድየ እሱ ደሓን ኣባይ ግደፎ በቃ። ደሓን ብዛዕባኡ ይትሸገር። ሓደ ሰብኣይ መጺኦም ኣለዉ በጃኻ። ኣቑሑት ዳኣ ኣዘዙ? ኣይኮኑን፣ ዓቢ ሰብኣይ እዮም። መስለኒ ቅድሚ ክልተ ሰሙን ኣነ እኳ ኣይነበርኩን መጺኦም ነይሮም ገለ ኢልካኒ፣ ግን ዓቢ ሰብኣይ ክዳን ሓበሻ ገይሮም ናብ ኦፊስና? ዳርጋ በትሪ እያ ተሪፋቶም። ብጣዕሚ ኣረጊት እዮም። እንታይ ስቕስቕ ኢሉ ጨጉሮም? እወ። ጻዕዳ ክዳን ዝገበሩ? እወ፣ እሶም ክዳን ሓበሻ ኢለካ እኮ። ውይ። መን ድዩ መሲልኪ? ኢዝሚስ እኮ እያ። ኦ፣ እንታይ ትብል ኣለኻ? ሙሉእ መዓልቲ ኢዝ ገለ ክንብል። እሶም እዮም ስራሕ ክሰርሑ? በጃኻ ኢለካ። በትሪ ሒዝካ እዚኦም ቤተክርስትያን ምኻድ ኣይተዋፅኦም። ኣቲ ኣብዚ እኮ ክንደይ ወሲድና ኢዝሚስ ክንበሃል። ለካሲ ኣሪጎም እዮም። ካበይ ድዮም ዝመፁ? እተው በልዮም። ኖ፣ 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 እተው በልዮም። ሓሙሽተ ዳ ገለ ድወስድ ዘለይ። ሓቂ ዲኻ ግን? ብዛዕባኦም ተረዲእካ ኣነ። እተው በልዮም። ካበይ ድዮም መፂኦም ዘለዉ? እተው በልዮም እሞ እሱ ናባይ ግደፍዮ። ጥራሕ እተው በልዮም። ንስኻ ትፈልጥዎ ሓቅኻ። ሕራይ። እተው በልዮም። ሕራይ እምበኣር ክፅዋዕ። እሺ። እሺ፣ እዚኣ ጓለይ፣ የቐንየለይ፣ የቐንየለይ። ሕራይ፣ የቐንየለይ፣ የቐንየለይ። እሺ፣ የቐንየለይ። ከመይ ትኾኒ? ደሓን ዶ? ከመይ ትኾኒ? ከመይ ትሓድሩ? ደሓን ዶ? እግዚኣብሔር ይመስገን። ከመይ ትውዕሉ? ከመይ ቀኒኻ? ኩሉ ሰናይ ዶ? እግዚኣብሔር ይመስገን። እስኪ ንበሩ። ከመይ ኣለኹም? ከመይ ኣለኹም? ንበሩ እቦ። ሕራይ፣ ሃየ። ሕራይ። እንታይ ደኣ ካብዚ ርሑቕ መገዲ፣ እ? ደሓን፣ ደሓን፣ ደሓን። ስልኪ ዘይምወቃዕኩምለይ። እንታይ ኣለዎ ዓይንኻ ክርኢ እምበር ገጽ፣ ናይ ብሓቂ ደስ እንዳበለኒ መጽእ። ኣነሲ ብቐዳማይ ምስ ተዘራረብና ዝወዳእናዮ መሲልኒ። እሺ። ሓቂ ብሓቂ፣ እዋ። ኣጽንዕዎ፣ ተጽኒዕኩም ኢለኩም ነይረ። እዋ። ግን ትምለሱ ኢለ ኣይሓሰብኩን። ዋይ፣ እዚ ወደይ ከም ዝበልካ፣ እጽንዕ ቀኒሐ። እጽንዕ ቀኒሐ፣ በቃ፣ እቲ ዝከኣለኒስ ክገብር። እዚኣ ድማ ኣይኽእላን ምባል ኣይፈቱን እንድየ። ኣጽኒዐየ። እዋ። እሞ፣ ሕጂ እውን ከምታ ዝነገርኩኹም፣ እዛ ስራሕና ካልኦት ደቂ ሃገር እንኮላይ ይመጽዋ እዮም። ሕጂ ሓደ ክልተ ቃላት ክትፈልጥ ናይ ግድን እዩ እዚኣ ቦታ። ብርግጽ። ስለዚ እሳ ክፍትነኩም እየ። እሺ። እተን ቃላት ኣጽኒዕኩም ኣየጽናዕኩምን እንታይ ትፈልጡ ቁሩብ ክፍትነኩም ናይ ግድን እዩ። ሕራይ። ግን ቅድሚ ምፍታንና ኣቦ፣ ልብኹም ዕርፍ ክብል፣ ብመገዲ በዛ ጸሓይ ምድሪ ኢኹም መጺኹም ዘለኹም፣ ሻሂ ቡን ተበልኩ እንታይ ይመስለኩም? ከምጽእ ሻሂ ወይ ቡን ከምጸልኩም። ብዘይ ቀልዓለም፣ ብዘይ ቀልዓለም። እዋ፣ እዋ፣ ኣይደልን። ወይ ማይ ከምጽእ። እንዲ፣ ፈጽሞ፣ ፈጽሞ፣ ፈጽሞ። እሞ ክሓተኩም ወይ ጽቡቅ ከተዕርፉ? ሕተተኒ ደኣ። ሕተተኒ ደኣ፣ ኣጆኻ። ድልው ኢኹም ዘለኹም? እወ፣ ድልው እየ፣ ድልው እየ። ኣይ በሉ። እሞ ኣቦ፣ ንግሆ ጊሓት ከመይ ሓዲርካ ክትብል ንግሆ እንታይ ትብሉ? ዋ፣ ንሓደ ሰብ ጉድ ሞርኒንግ እብሎ። ዋ፣ እዛ ጽብቕቲ። እዋ። ጉድ ሞርኒንግ። እሞ ጉድ ሞርኒንግ ኢሉ ምስ ኣተወ፣ እዋ። ንዓ እቶ ክትብልዎ ከ እንታይ ክትብልዎ ኢኹም? ካም። ዋ፣ እዚኣ እውን ግርም። ግዲ ብሎ። እዋ። እሞ ናይ ሓቂ ተጽንዑ ቀኒኹም ኢኹም። እዋ፣ እጽንዕ ቀኒሐ። እሞ ኣቦ ካም ኢልኩም ኣእቲኹሞ ኣለኹም። ኣነስ እዚ ኣይኽእላን ምባል እኳ ኣይፈትዎን። ንበር ክትብልዎ ከ እንታይ ክትብልዎ ኢኹም? ሴድያ ዶ እዳለወሉ? ሲት ዳውን። ብሓቂ፣ ብሓቂ፣ እ? ዋ። ክንደይ ለውጢ እየ ዝርኢ ዘለኹ? ዋ፣ ዋ። ኣቦ፣ እሞ ካብ ኣእተኹሞ ሲት ዳውን ኢልኩሞ ወዲኡ፣ በቃ ንዓ በል ሕጂ ውጻእ ክትብልዎ ከ እንታይ ኢኹም ክትብልዎ? ድሕሪ ከውጽኦ ኮይነሲ፣ ዋ፣ ኣነ ቅድም ኣቢለ ወጽእ ዶ? ካም ግዲ እብሎ። ኣቦ ንዕሞ መኸፈሉ፣ እሺ። ንዕሞ መኸፈሉ። እሺ። ብሓቂ፣ ብሓቂ እታ ቃል ንሳ ኣይኮነትን። ግን ልበይ ተንኪፍኩሞ። እሺ፣ እሺ። ተሃንጤ ምባልኩም ኣይክእልን ዝብል መንፈስ የብልኩምን። እወ፣ ኣይፈትዋን እየ። እዚኣ እንተኾይና እታ ጸገምኩም፣ እዚአን ጥራሕ ተኾይነን፣ እዋ። እተን ዝበዝሓ መጺኹመን ኣለኹም። ብቐዳማይ እውን ሓደ ቁሩብ መሊስኩም ኢኹም። እሺ። እዚኣ እንተኾይና እዚኣ እሞ ባዕለይ ክምህረኩም ጸገም የብለይ። ዋይ። ደሓን። ትንሒኩም እሱ ይገርመኒ ብዛዕባ። ትፈልጡ ዲኹም ክንደይ ኣይክእሎን እየ ከይፈተውክዎ? ንዓይ እውን እኳ ኢኹም ምሂርኩምኒ። ዋይ። ኣይክእልን ኢለ ዝገድፎ ነገራት ብዙሕ ነገር እዩ ዘለኒ። ክንደይ ለውጢ ጌርኩም? ኣይክእሎን እየ ከይበልኩም መፍትሒ ኣምጺእኹምላ። ዋ። ኣብ ስራሕና ከኣ እዚ እዩ ዘድልየና። በዚ ኣይክእሎን እየ ትብልዎ ዘለኹም መንፈስ ብዙሕ ነገር ከም ንገብር ኣምን። ግዲ ብልካ። ብዙሕ ክምህረኩም እየ። እመነኒ፣ እመነኒ። ከጽንዕ፣ ብሕጂ እውን ከጽንዕ እየ። ይኣምን። ብሕጂ እውን ከጽንዕ እየ። ቃል ትኹነኒ እዛ ቦታ እዚኣ፣ እዛ ስራሕ እዚኣ። ሕጂ ካብቲ ኣድላይነት ኣልጊስና ንዓኹም ክንህበኩም። እሺ። ዋይ፣ ዋይ፣ እዛ ረኺበ። ኖ፣ ኖ፣ ተን ተሪፈን ዘለዋ ሓደ ክልተ ዘይጠቕማ ባዕለይ ይምህረኩም። ደሓን። ክንደይ ክትመሃሩ ትኽእሉ ሰባት? ኣነ ክመሃር እየ፣ ብሕጂ እውን ክመሃር እየ። እሞ በቃ እዚኣ ወዲእና ኣለና። ሓንቲ ግን ከምዚ ተጓዒዝኩም ዘምጽእ የብልኩምን። ቁጽሪ ቴሌፎነይ ኣብዚኣ ኣላ፣ ናይዛ ስራሕ እያ። እወላ። እንተ ደንጉየኩም፣ እንተ ዘይ ገለ ነገር መልሲ ካባይ እንተ ዘይሰሚዕኩም፣ በዚኣ ደዊልኩም ሕተቱኒ። እሺ። እዚ ብዙሕ ተጓዒዝኩም እንደምጽእ የብልኩምን። ደሓን። ሕራይ፣ የቐንየለይ። ናይ ኣውቶቡስ ከኣ እዚኣ ብምንም ዓይነት፣ ብምንም ዓይነት ኣነ ካብ እዚ ኣቦ፣ ሕጉስ ንዓይ ደስ ይብለኒ። ኖ፣ ኖ፣ ግዲ ብልካ፣ ግዲ ብልካ፣ እዚ ወደይ፣ እዚ ወደይ። የቐንየለይ፣ የቐንየለይ። እሞ ብሰላም ኣእትኹም። እሺ፣ እዛ ሒዘ ኣለኹ ሕጂ። እዋ። ኣስተምህሮ ኮይንኩም ኣለኹም ኣቦ። የቐንየለይ፣ እሺ፣ እሺ። የቐንየለይ። እንኳዕ ደሓን እዚኣ ስራሕ ረኸብኩ ግዳ እምበሪ። ህዝብና ኣብ ብዙሕ ቦታ ብስደት ኣሎ። ኣብቲ ኣብ ስደት ዘለኻሉ ዓዲኸ ሓወይ ሓፍተይ ቁም ነገር ትገብረሉ ዘለኻ እቲ ግዜኻ፣ ነቲ ቋንቋ ናይቲ ህዝቢ ሲ ትቃለስ ዘለኻ ክትመሃር መዓስ የድልየካ ኣይትፈልጥን ኢኻ። ሓጺር ግዜ እየ ዝነብር ትብል ትኸውን። እግዚኣብሔር እዩ ዝፈልጥ መዓስ ካብኡ ከም ተወጽእ። ክሳዕ እታ ዘለኻ ንምንታይ ንሰሙን ኣይትኸውንን ግና ዝጠቕመካ ነገር በቲ ግዜ እቲ ክትሕዝ ግቡእ እዩ። ካልኣይ ካብቲ እንፈርሖ ብዛዕባ ናይ ኮምፒውተር ነገር እዩ። እዚ ቴክኖሎጂ ዝበሃል ነገር እዩ። በዚ ቴክኖሎጂ ዝመልኦ ዘበን ከመይ ጌርካ ነቲ ቴክኖሎጂ ከም ትጥቀመሉን እቲ ቴክኖሎጂ ባዕሉ ይምህረካ እዩ። ክሰርሕዎ ከለዉ ሲ ቀሊል ገይሮም እዮም ዝሰርሕዎ። በዚ እዋን እዚ ደቅና ቆልዑ ገና ቆልዑ ከለዉ ደቂ ዓመት፣ ደቂ ዓመትን ፈረቓን፣ ደቂ 2 ዓመት ነዚ ላፕቶፕ ነዚ ኮምፒውተር ሒዞም ባዕሎም ጉድ ይገብርዎ። ዋ፣ እሞ ደቂ ዓመት ዝኸኣልዎ፣ ደቂ 2 ዓመት ዝበለጸ ድጋርና ዝገበር ዝኽእልዎ፣ ደቂ 4 እሞ ብዙሕ ነገር ዝሰርሕሉስ ንሕና ከመይ ኢልና ኣይንኽእሎን ኢና ኢልና ነብስና ትሒትና ኣውዲቕና ጸብለል ከይንብል ይኸውን። ስለዚ ብሓቂ ኣድላዪ እዩ እኽእሎ እየ ኢልና ኣብቲ ቴክኖሎጂ እውን ክንደፍእ። ምኽንያቱ ትምህርቲ ክንምሃር እንተኾይና፣ ስራሕ ናብ ዝበለጸ ክንጸብለል ክንብል እንተ ደኣ ኮይንና፣ እዚ ቴክኖሎጂ ዘምጽኦ ነገራት ክንፈልጥ ግድን እዩ። እንታይ ትኽእል ይብሉኻ። ብዛዕባ ቴክኖሎጂ ሲ እንታይ ኢኻ ትኽእል ክብሉኻ ከለዉ፣ እወ እዝን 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 እኽእል እየ ክንብሎ እንኽእል ነገር ክህልወና ኣለዎ። ኣስዒቡ ክንዛረበሉ ደሊ ካብቲ ህዝብና ኣይክእሎን እዩ ናብ ምባል በዚሕዎ ዘሎ ብዛዕባ እዚ ሳይንስ ወይ ቁጽሪ ወይ ገለ መለ ትምህርትታት ብፍርሒ ትምህርቲ ዝበሃል ነገር ገለ ነገራት ኣሎ ንፈርሖ ዘሎና። ኣብ ስደት ከይዱ እውን ህዝብና ሲ ናብ ትምህርቲ ከይኣቱ ብፍርሒ ጸግዑ ሒዙ ይረኣይ። እንተ ደኣ ዘይኣቲናዮ እሞ ከመይ ጌርና ኢና ናብ ዝበለጸ ጽፍሒ ላዕሊ ከብጽሑና ትኽእሉ? እምበር ኣብ ብዙሕ ቦታታት እቲ ዕድሉ ክንረኽቦ ንኽእል ንኸውን ኢና። እንተ ደኣ ተማሂርና፣ እንተ ደኣ ሰርቲፊኬት ኣሎና፣ እንተ ደኣ ወረቐት ምስክር ኣሎና፣ እንተ ደኣ ዲግሪ ሒዝና፣ በቲ ዝተምሃርናዮ ስራሕ ክንረክብ ጸብለል ክንብል ንኽእል ኢና። ግና ከይንመሃር ፈሪሕናዮ ኣሎና። እኽእሎ እየ፣ ንእግዚኣብሔር ኣምላኸይ ሒዘሲ ካብ ሰዓርቲ ንላዕሊ እኽእል እየ። ነቲ ትምህርተይ እውን ክሕግዘኒ ይኽእል እዩ። ነዚ ኮምፒውተር ከጽንዖ ንእግዚኣብሔር ክሕግዘኒ ይኽእል እዩ። ኣእምሮይ ክኸፍተለይ ይኽእል እዩ ክንብል ይግባእ። ምናልባት መብዛሕትአን ደቂ ኣንስትዮ እየን እምበር ከምዚ ይብላ፣ ኣይክእሎን እየ ዝብልኦ ነገር ዘሎ ማኪና ምዝዋር ኣይክእልን እየ። እዎ ኣይክእላን እየ እዛ ማኪና። ማኪና ኮፍ ኢሉ ከሎ ኣይክእልን እየ ስለ ዝበላ ዘይዝውራ ደቂ ኣንስትዮ ፈልጥ። እተን እኽእል እየ ዝበላ ድማ ወላ እተን ዝተማሃራ እሞ ዝኸኣልኦ ክጠፍእ እየ ዝብል ኣብ ውሽጠን ሓሳብ ይመልአን። እቲ ዳይሬክሽን ኣይፈልጦን፣ ናብኡ ቦታ ከመይ ኢለ ከም ዝኸይድ ሲ ኣይፈልጦን። ኣንቲ ካልኦት ካብ ከኣልኦ ዘይትኽእል ዘይትፍትኒ፣ እዚኣ ከምታ ክራቫታ ምእሳር እያ። ዘይትመሃሪ ዘይትፍትኒ፣ ክኢሉ ዝተወልደ እኮ የለን፣ እንድሕር ፈቲንክያ ግን ክትበጽሒ ኢኺ ዝብል ሓሳብ ከካፍለን ደስ ይብለኒ። ገሊአን እውን ኣለዋ ኣብ እቲ ገለ ኣብ ፍሪወይ ክኣቱ ኣይክእልን እየ ዝብላ ኣብ ኣሜሪካ ርኢ ውሽጢ ውሽጢ ጥራይ ክኸይድ ዝኽእል እምበር እተን ማካይን ክጎያ ከለዋ ኣይክእልን እየ። ክትመሃሪ ዘይትፍትኒ። ከምኡ ዝብል ወዲ እውን እንተሎ ክመሃር ዘይፍትን። እንታይ እየ ክብል ደልየ ዘለኹ? ኣይንኽእሎን ኢና እንብሎ ነገር እናበዝሐ እንተ ደኣ ኮይኑ ጸብለል ክንብል ኣይንኽእልን ኢና። ገሊና ብኢድ ሞያ ገለ ነገር ዝግበር ኣይክእላን እዩ። ነዚ ቡምባ ነዚ መብራህቲ ንምቕያር ኣይክእሎን እዩ። ነዚ ቡምባ ተባላሽ ኣላ እዛ ቡምባ እሞ ነዛ ቡምባ ፈቲሐ ከዕሪ ኣይክእሎን እዩ። ኣይክእሎን እዩ እንተ ደኣ ኢልካ ዘይትኽእሎ ኮይንካ ትነብር። ፈቲንካዮ ዶ ኢኻ? ዘሐጉስ ነገር ዘሎ ሳላ ቴክኖሎጂ እዩ። ብሕልፊ ዓንተቦይ ዝበልኮ ክደግሞ እዩ። ሳላ ቴክኖሎጂ ከመይ ጌርካ ትሰርሖ ኩሉ ኣብ ኢንተርኔት ኣሎ። እስኪ ከመይ ገይረ እየ ዝገብሮ ኢልካ ምስ ትርኢ ኩሉ ሓበሬታ እዚኣ ምስ ኮነት እዚኣ ክትኮነካ፣ ከምዚኣ፣ ከምዚኣ ምስ ከምዚኣ፣ ንዓኣ ምስ ገበርካያ ከዓ ሽዑ ትኽእላ። ሓንሳብ ምስ ገበርካ ደጊምካ ትገብራ፣ እናኸኣልካያ፣ እናኸኣልካያ፣ እናጸበቕካያ። ብርግጽ ከተባላሹ ዲኻ? እወ፣ ዘይባላሾ ዶ ደኣ ክህሉ ኮይኑ? ግና ድፍረት ትረክብ፣ ትብዓት ትረክብ፣ እኽእሎ እየ ንኽትብል። እዚ ገለ ኣብነታት እየ ጠቒሰ ዘለኹ። ካብቲ ኣይንኽእሎን እየ፣ ኣይክእሎን እየ፣ እዚሲ ኣይክእሎን እየ ኢልና እንፈርሓሉ ነገራት። ካልእ ብዙሕ ነገራት ኣሎ። እንታይ ይህሉ ሓወይ? ኣይክእሎን እየ ትብሎ፣ ገና ብዛዕባኡ ክለዓል ከሎ ትፈርሖ ነገር። ወይ ሓብተይ፣ እንታይ ኣሎ? ኣይክእሎን እየ ኢልኪ ትፈርሕዮ፣ ዘሰንብደኪ ነገር፣ ልዕሊ ዓቕምኺ ዝመስለኪ ነገር። ገሊኡ ብሓቂ ሰብ ከይስሕቀና ኢልና ኢና ፈሪሕና ንገድፎ። ሰባት ከይርእዩኒ፣ ሰባት ከይሰምዑኒ ዝብል ነገር ብጣዕሚ ይፍርሕ ኣለና። ኣታ ሰብ እንታይ ከይገብረካ እዩ? ሰብ ፈሊጡ ኣይፈሊጡ ሲ እንታይ ይገብረካ እዩ? ክትፍትን ከለኻ እውን ከይትረአ ትቃለስ። ዘይምኽኣልካ ትመሃር ከም ዘለኻ እውን ከይትረአ ትደሊ። ኩሉ ዝፈልጥ ሰብ የለን። ኣየናይ ይበልጽ? ዋላ ሰብ ይርኣየኒ ክመሃር እየ። ክኢለዮ ኸዓ ኣብ ሓደ ደረጃ ክበጽሕ ኣይበልጽን? ኣታ እንታይ ደኣ፣ ኣታ ደንጒኻና በጃኻ፣ ለካ ንዓ በጃኻ፣ ስራሕ ኣኺልኒ፣ ሰዓት ምቑጥ መጣ ኢለ በጃኻ። ስራሕ ገዲፈ ካበይ ደይ መጺኻ ትፈልጥ ኣለኻ? ኖ፣ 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 ካበይ መጻኹ? ጥራይ ሕጂ ቀይረለይ ደሓን ዘረባ፣ ካልእ መዓልቲ ክንዛረብ ንኽእል ኢና። ሕጂ እዚኣ ጥራይ ቀይረለይ በጃኻ። ክነግረካ ስማዕ፣ ስማዕ መኽድእ እሞ በል፣ 10 ግዜ ካብ ትጽውዓኒ ማኪና ተባላሽያ፣ ጎማ ነፊሱ እንዳልካ፣ ከርእየካ ንዓ እዚኣ። ጎማ ኣታ ቀላል እያ። ብኢድ ዝግበር ኣነ ከም ዘይክእል ትፈልጥ እንዲኻ፣ ንምንታይ ኢኻ ኩሉ ግዜ ከምዚ ኢልካ ትጨቕጭቐኒ? በጃኻ ሕጂ ግዳ ቀይረለይ፣ ኣነ ሰዓት ኣኺሉኒ ኣሎ። ክቕይረልካ እሞ ረኣየኒ ግን ደሓን። ቁሩብ ኣትሊስት ረኣየኒ፣ ክገብሮ ከለኹ ስራሕ። ዝግበር ኣነ ከም ዘይክእል ትፈልጥ እንዲኻ፣ ንምንታይ ኢኻ 10 ግዜ ከምኡ ትብለኒ? ኣንታ ኩላትና ብስክለታ ኣይተፈጠርናን። ኣለካ ድዩ ስኮርታ ጎማ? እንታይ እዩ፣ ኣበይ እንታይ እዩ ስኾር? ቅያር ጎማ፣ እቲ መተስኢ፣ እቲ ክሬክ ኣለካ? እቲ ተስምዓኒ። ድሕሪ ፎቶ ናይ ድሕሪኻ። ንዓ ሕጂ፣ ንዓ እሞ፣ ንዓ። ደሓን ሕጂ። ቀይረልና ጥራይ ሕጂ ደሓን ንኺድ። ንዓ፣ ንዓ እሞ፣ ንዓ ንረክ። መጀመርያ ትገብሮ ነገር፣ ኣብ ማኪና ከይትንቀሳቐሰካ፣ ሃንድ ብሬክ ኣትገብር። ኦኬ። ሃንድ ብሬክ ትፈልጦ ዲኻ ምዃኑ? እዚ እዩ። ኦኬ። እዚ ደይኮን። ኦኬ። ማኪና ከይትንቀሳቐሰካ እዩ ማለት እዩ። ሕራይ፣ ሕራይ፣ ኦኬ። ሕራይ። ቅልጥፍ ኢልና ጥራይ ክሳይ። ራይ፣ ራይ፣ መጀመርያ እዚኣ ትገብር ትኾንካ፣ ኦኬ። ኣብ ፖዚሽናታ ዘላ። ሕራይ፣ ሕራይ። ከምኡ እናገርካ ትቐያየር። ሕራይ። ነዚኣ ሕጂ ነውርዳ። በቃ ሕጂ ንዓንካ። ግርም። ወዲና ዶ በቃ ንኸይድ? ናይ ጎማ ወዲና ኢና። እንተ ካልእ ከ እንታይ እዛ ማኪና ግን ሰከንድ ሃንድ ዲኻ ገዚእካያ? ዘይታ ገለ ቸክ ጌርካ ትፈልጥ ዲኻ? ዋ፣ ዘይቲ ደኣ እንታይ ጸብሒ ድያ? እንታይ ገለ ሰብ ባይ ደግ ይብል። እንታይ ኸ ኣታ ስራሕ ኣኺሉና ኣነ ንዓይ ክሳይ ትገብር እምባ። ካልእ መዓልቲ ትጽውዓኒ ይደልኒ። እንታይ ኸ ኣኽሪካ እንታይ ኸ ትገብር? ኣኽሪካ። ዘይታ ቸክ በሮ። ኣንታ ዘይቲ፣ መኪናኻ ዘይቲ ትወስድ። ዘይት ኣብዚ ቸክ ንገብራ ኢና፣ ሕራይ? ኣነ ዘይቲ ከም ዘድልያ መኪና ከማን ኣይፈልጥን። ነግረካ። በንዚን የድልያ፣ በንዚን ትኸይድ፣ ዘይቲ ኸኣ። ሞተራት ከይተሓንቅ፣ ክሳይ ፍሪክሽን ከይገብር። ኣነ ዘይቲ መሊአ ይፈልጥኒ። በንዚን መሊአ። መዓስ ኢኻ ገዚእካ? 8 ወርሒ ገለ ብልሕ። እሞ ቀይርካላ ትፈልጥኒ ኢኻ? እንታይ ክቐይረላ? ተቐይሩ እኳ ነይራ፣ ጽቡቕ ጎማ እኳ ይጠቢሎም እምበር፣ ዋላ ሓደ ናይ ዘይቲ ዶ ገለ ትብሎ ዘለኻ እኮ ካልእ። በንዚን መሊአ። ግን ድያ? ዘይቲ ዝበሃል የብላን። ናይ ምንታይ ዘይቲ? ክነግረካ፣ ስጋዕ ኣብዚ ትሪኢኻ ኣለኻ፣ ኣብዚ ክበጽሕ ኣለዎ እቲ ዘይቲ። ክረኣ ኣለዎ። መኪና ትኸይድ ነይራ፣ ድሕሪ ዘይቲ ዘይብላ ኮይኑ። ኣነ እኮ ጎማ በቲ ዘሎ፣ በቲ ጽንቁቕ ትኸይድ ኣላ። ሕጂ ምሳይ መተሓላለዊ ኢለ ዝሓዝኩ ሓንቲ ኣላ። ንሳ ክበካ እየ። ሕራይ። ንሳ ትገብረላ። ተምጻለይ ደሞ ሕጂ ክንከይድ መታን። ተምጻልካ እየ። ሕራይ። ሕራይ። ሓንሳ፣ ሓንሳ፣ ሓንሳ። ቴሌፎን ሓንሳ፣ ተደዊላ ትምለስ። ሄሎ። እዋ። እዋ፣ ረኺበያ። መኽለኸልኪ? ዝገበል ሕራይ። ከን ፍርቂ ሰዓት ኣብኒ። ኢታ። እንታይ ገይረ? ኣበይ ዲኻ ጌርካ? ሞተር፣ ናይ ሞተር እንዲ ኣዘይ ትልካ፣ ናይ ሞተር ገይረ ላዕሊ፣ እንታይ ደኣ? እሞ ብላዕሊ? እሱ እዩ ዝፍሕፍሕ ኢልካ ኣሎ? ኣታ እግሪ የብልካን? እዚ ደይኮነ እቲ ሞተረ? ኣታ ከመይ እዩ? ሞተረ እዚ ደይኮነ? እሞ ንዓኻስ ማይ የድልዮ ኢለ ብላዕሊ ክሕወልካ ኸ? እንታይ ደኣ ክገብር? ትሰትዮ ዶ? ሓቀይ? እሞ እዚ ብላዕሊ፣ ብላዕሊ ሞተረ እኮ እዚ ብላዕሊ፣ ብላዕሊ ገይረ ኣሎ። ዋይ፣ ሰትዮ። ክነግረካ ስማዕ፣ ስማዕ። መኪናኻ ኣብዚ ግደፋ። ባዕለይ ከብጽሓካ እየ። ናተይ ስራሕ ደለኹን። ኣንታ ስራሕ እንዲ ከይደ ከብጽሓካ እየ ባዕለይ ይብለካ ኣለኹ። ከይደ ስራሕ ኣነ። ሰብ ከይርእየኒ ኢልና ፈሪሕና። ንመን ኢኺ ክሓቶ ኢልና ፈሪሕና። እንፈልጥ ክንመስል ኢልና ፈሪሕና። ከመይ እዚኣ ርእየኒ ከይበልና ክንነብር። ስለ ሰባት ብጣዕሚ ኢና ንጭነቕ። ካልኦት እንታይ ይብሉና ብዙሕ እዩ ዘገድሰና ህዝብና። ሓወይ ሓፍተይ፣ እዚ ኣገዳሲ ኣይመስለንን። እዚ እኮ ኣይክእልን እዩ ከይብሉናሲ ከም እንኽእል መሲልና ንነብር። እዚ ጽቡቕ ኣይኮነን። መሃረኒ። እዚኣ ዶ ተርእየኒ? እዚኣን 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 ካበይ ክረኽባ? ወይ ድማ ኣብ ኢንተርኔት ኣቲና ድማ እንኽእሎ ነገራት ከነውጽእ ሓደራ ክብል ደስ ይብለኒ። ኣብ ኦሪት ዘፍጥረት ምዕራፍ 41 ዘሎ ሓደ ጅግና ሰብ፣ ንፉዕ ሰብ፣ ብዛዕባኡ ክዛረብ ደስ ይብለኒ። ኣብ ዘፍጥረት ምዕራፍ 41 ብዛዕባ መን ጻሒፉ? ብዛዕባ ዮሴፍ። ዮሴፍ ንብዙሓትና ትምህርቲ ክኾነና ዝኽእል ጅግና ሰብኣይ እዩ። ኣብኡ ከም ንርድኦ፣ ከም ነንብቦ፣ 2 ዓመት ተኣሲሩ ነይሩ። 2 ዓመት ኣብ ቤት ማእሰርቲ ገይሩ፣ ድሓር ታሪኽ ኩሉ ንፈልጦ ኢና ኢለ ይሓስብ፣ ተዘይኮይኑ ነንብቦ። ድሕሪ 2 ዓመት ሕልሚ ስለ ዝሓለመ ፈርዖን፣ ናይ ፈርዖን ሕልሚ ትርጉም ክዛረብ መጺኡ። ኣነ ክሓስቦ ከለኹ ካብ ቤት ማእሰርቲ ስትሬት ስለ ዝመጸ ናይ ቤት ማእሰርቲ ክዳኑ ተኸዲኑ፣ ፈርዖን ድማ ንሱን ዙፋኑን ዘፍርሕ፣ ኣብ ቅድሚኡ ጠጠው ክትብል ዘሰንብድ ይመስለኒ። እዚ መንእሰይ ወዲ እዚ ጠጠው ኢሉ ከምዚ ኢሉ፣ ፈርዖን፣ እቲ ዝሓለምካዮ እዚ ኢሉ። 7 ዓመት ጽጋብ ክህሉ እዩ ኣብ መሬትካ። ድሕሪ ዘን 7 ዓመት ከኣ 7 ዓመት ሓያል ጥሜት ክመጽእ እዩ። እግዚኣብሔር ብምኽንያት እዩ ርኢካ ዘሎ። ስለዚ ኣብዘን ሸውዓተ ናይ ጽጋብ ዓመታት፣ ነተን 7 ዓመት ድሕሪኤን ዘለዋ ዓመታት መንበሪ ክኾነካ ዝኽእል ከተቐምጥ እዩ እግዚኣብሔር ኣርእዩካ። ስለዚ ንጉስ ኢልዎ ፈርዖን፣ ሓደ ሰብ ምረጽ ኢልዎ። ሰብ ርኸብ፣ እዚ ሰብ እዚ ድማ በቲ ዘራርብኡ እንታይ ኢልዎ? ሓደ ነቲ ተኣኪቡ ዘሎ ምግቢ ን7 ዓመት ከመይ ገይሩ ከም ዘቐምጦ ክፈልጥ ዝኽእል፣ ኣጠቓቕሙ ዝፈልጥ፣ ኣብ እዋን እቲ ጥሜት ድማ ኣሻይጡ ዝፈልጥ፣ ነተን 7 ዓመት ከስግር ዝኽእል፣ በዚ ናይ ትምህርታዊ ኣገላልጻ ኢኮኖሚክስ ዘጽንዐ ዝፈልጥ፣ ኣካውንቲንግ ዝፈልጥ፣ ማኔጅመንት ዝፈልጥ በሊሕ ሰብኣይ ምረጽ እዩ። ፈርዖን ድማ ርእሱ ከም ዝንቕንቕ፣ እታ ጫምኡ ድማ ጠፍ ጠፍ ዘብል ዘሎ ይመስለኒ ይሓስብ ኣሎ። ከምዚ ድማ እዩ መሪጸ ኣለኹ። ሕራይ ዝመረጽክዎ ድማ ንስኻ ኢኻ። ንስኻ ብስልጣን ትሕተይ ጥራይ ትኾን፣ ልዕሊ ኩሉ ገዛኢ ክትከውን ኢኻ። እውይ፣ ንዓይ ዲኻ ደኣ? ኖ፣ ኖ፣ ኖ ኢልዎ ዶ ዮሴፍ? ከምዚ ምስ ሰምዐስ፣ ውይ፣ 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 ኣነ ደኣ በየናይ ዓቕመይ? ኣነ ደኣ ንእሽተይ፣ ኣነ ደኣ እሱር፣ ኣነ ደኣ ኢሉ ዶ? ኣይበለን። ካልእ ክሓተኩም እየ። ክብል ከ ይኽእል ዶ ነይሩ? ኣነ ደኣ ይትረፈኒ፣ ዋ፣ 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 ዋ ክብልሲ ይኽእል ነይሩ ዶ? ብርግጽ። እንቋዕ ግን ዘይበለ። እንተ ዝብል ነይሩ፣ ንእስራኤል ብምሉእ ምድሓን ኣይምኾነን ነይሩ። ንዘርኡ ብምሉእ ምድሓን ኣይምኾነን ነይሩ። ብርግጽ ጸብለል ከብለና ዝኽእል ነገር መጺኡ ከሎ፣ ኣይ ኣነስ ይትረፈኒ ክንብል ከም ንኽእል፣ ኣይክእሎን እየ ብምባል ጥራይ ክንዓጽዎ ከም ንኽእል ኣብነት ካብ ቃል ኣምላኽ እየ ዝህበኩም ዘለኹ። እቲ ምስ እግዚኣብሔር ኣምላኽ ኮይኑ እኽእል እየ፣ እግዚኣብሔር ምስ ሃበኒ፣ እግዚኣብሔር እንድሕር ኢሉኒ ኣብቂዑኒ እኽእል እየ ዝብል፣ ከምቲ ዮሴፍ እኽእላ ኢሉ ነቲ ሓላፍነት ዝተቐበላ ይቕበል። ስቕ ኢሉ ግን ኣይመጽእን እዩ። ክደግሞ እየ። ስቕ ኢልካ ግን ስቕ ኢሉ ዱብ ዝብል ነገር ኣይኮነን። ብኡ ትሰርሕ፣ ትቃለስ፣ ትጽዕር፣ ትጽሊ፣ ምስ ኣምላኽካ ትጣበቕ። እዚ ኩሉ ምስ ኮነ እዩ ሓደ ፓኬጅ ናብ ሓደ ጸብለል ከብል ዝኽእል ነገር ደብጽሓካ። ከም ዮሴፍ ምዃን ከም እነቕንኣና ፍሉጥ እዩ። ግን ከም ዮሴፍ ትብዓት ግን የድልየካ። ከም ዮሴፍ ምዃን ከም ዘቕንኣና ፍሉጥ እዩ። ግን ከም ዮሴፍ ምስ እግዚኣብሔር ኣምላኽካ ትጣበቕ። ከም ዮሴፍ ምዃን ከም ዘቕንኣና፣ ውይ፣ ናቱ ናብራ ከም ንብል ብርግጽ እዩ። ኣብ ትገብሮ ነገር ኩሉ እግዚኣብሔር ከሳልጠልካ ከዓ ምስ እግዚኣብሔር ክትከውን፣ መገድኻ ኩሉ ንእግዚኣብሔር ከተማዕቁብ ግድን እዩ። ምናልባት እናተኣሰርካ ትኸውን ሕጂ፣ ምናልባት እናተሸገርካ ትኸውን ሕጂ፣ ምናልባት ሕማቕ እዋን ክመጽእ እዩ። ዮሴፍ ብ2 ዓመት ተኣሲሩ እዩ። እሞ ድማ ኣብ ዘይ ዓዱ፣ ኣብ ዘይ ህዝቡ፣ ኣብ ዘይ መሬቱ እዩ ነይሩ። ከኽብር ዝኽእል እግዚኣብሔር ክመጽእ ከሎ ግና መዓልትኻ ትመጽእ እሞ ሓፍ ከብለካ፣ ጸብለል ከብለካ፣ ኣይ ኣነ ደኣ ዘብል ነገር ኣይኮነን። ኣብ ዓዲ ስደት እንዘለና ኩላትና እዚ ይጠቕመና ክእል። ኣብ ዘለኻዮ ሃገር ኮይንካ ንዮሴፍ ዘኽበረ ኣምላኽ ከኽብረካ ይኽእል፣ ከኽብረኒ ይኽእል፣ ጸብለል ከብለኒ ይኽእል። ንኻልኦት ንበዓል መን ከጸብለል ኣቢሉ? በዓል ዳንኤል ኣይበሉን እዩ። ዳንኤል ምስ ኣዕሩኽቱ ሲድራቅ፣ ሚሳቅ፣ ኣብድኔጎ ኣብ መገዲ፣ ኣብ ዓዲ እንታይ እዮም ነይሮም? ኣብ ምርኮ እኮ ዝነበሩ ሰባት እዮም። እግዚኣብሔር ጸብለል ከብል ግን ይከኣሎ እዩ። ግና እቲ ዝኽእል እግዚኣብሔር ንዓ ክብለካ ከሎ፣ ኣይ፣ ኣንዳ እዚ መዓስ ይኽእሎ ክትብል ተደኣ ኮይንካ ግና ጸብለል ኣይትብልን ኢኻ። ጸብለል ኣይክብልን እዩ። ጸብለል ኣይክትብልን ኢኻ።